የቐንየለይ ክብረት ሃበለይ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መኽሰብ ደበሳይ ኣብ ሃገረ ቻይና ክካየድ ኣብ ዝቐነየ ቱር ጓንግጺ 10ይ ተርታ ብምሓዝ ንውድድሩ ብምፍጻም ሓድሽ ታሪኽ ሰሪሑ። ተቐዳደምቲ ኣብዛ ሻድሻይ ናይ መወዳእታን መድረኽ ናይ 168.1 ኪሎ ሜትር ዝርሕቀቱ ውድድር እዮም ሸፊኖም። ኩላቶም ከኣ ብሓባር እዮም ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ኮሎምቢያዊ ተቐዳዳማይ ክለብ ኪክስቴፕ ፈርናንዶ ጋቬራ ንውድድሩ ብ3 ሰዓትን 46 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ክዕወት ከሎ፣ ካልኣይ ኒኮሎ ቦኒፋዚዮ ካብ ባሕሬን መሪዳ፣ ሳልሳይ ከኣ ዳይላን ክሮንዊገ ካብ ሎቶ ጃምቦ ምዃን ተሰሪዖም ንውድድሮም ዛዚሞም። ኤርትራዊ መኽሰብ ደበሳይ ካብ ዕዉት ናይዚ መድረኽ ግዜ ከይከሰረ መበል 55 ደረጃ ብምሓዝ ንውድድሩ ፈጺሙ። ወዲ ክለቡ ዳንኤል ተኽለሃይማኖት ካብ ዕዉት ግዜ ከይከሰረ መበል 61 ደረጃ ብምሓዝ ንውድድሩ ዛዚሙ። ነዚ ውድድር ቲም ዊልያምስ ካብ ሎቶ ሱዳል ብ20 ሰዓትን 59 ደቂቕን 49 ካልኢትን ቀዳማይ ኮይኑ ክዕወተሉ ከሎ፣ ቡክ ሞሌማ ካብ ክለብ ትሬክ ሴጋፍሬዶ ብ6 ካልኢት፣ ኒኮላስ ሮቸ ካብ ክለብ BMC 11 ካልኢት ብምድሓር ናይ ካልኣይን ሳልሳይን ደረጃ ሒዞም። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መኽሰብ ደበሳይ ካብ ዕዉት ናይዚ መድረኽ 31 ካልኢት ድሒሩ ኣብ 10ይ ተርታ ብምቕማጥ ንውድድሩ ክዛዝም ከሎ፣ ዳንኤል ተኽለሃይማኖት ካብ ዕዉት ናይዚ ቱር ብ3 ደቂቕን 49 ካልኢትን ድሒሩ መበል 43 ደረጃ ብምሓዝ ንውድድሩ ከም ዛዘመ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ። መኽሰብ ደበሳይ ኣብ ወርልድ ቱር ምስ ቀዳሞት 10 ኮይኑ ንውድድሩ ዝዛዘመ ቀዳማይ ኤርትራዊ ተቐዳዳማይ ክኸውን ክኢሉ ኣሎ። ትማሊ ሰሉስ ምሸት ግጥማት ካራባኦ ቀጺሉ ነይሩ፣ ጸብጻቡ ይስዕብ። መራሒት ፕሪምየር ሊግ እንግሊዝ ዘላ ማንቸስተር ሲቲ ኣብ ሜዳ ምስ ወልቭስ እያ ተጻዊታ። ምዱብ ግዜ 0-0 እዩ ተፈጺሙ። ዕዉት ክለብ ንምፍላይ ከኣ ፍጹም ቅላዕ ተዋሂቡ። ማንቸስተር ሲቲ ከኣ 4 ብ1 ብምዕዋት ናብ ርብዒ ፍጻመ ሓሊፋ ኣላ። ኣብዛ ጸወታ ሓላው ልዳት ማንቸስተር ሲቲ ብራቮ ክልተ ኳዕሳሱ ብምድሓን ደሚቑ ኣምስዩ። ኣሰልጣኒ ማንቸስተር ሲቲ ፔፕ ጋርዲዮላ ድሕሪ እቲ ግጥም ኣብ ዘካየዶ ጋዜጣዊ መግለጺ ንብራቮ ክውድስ እዩ ተሰሚዑ። ዝሓለፈ ዓመት ንብራቮ ከባድ እያ ነይራ፣ እንተኾነ እዚ ተጻዋታይ ወናኒ ፍሉይ ክእለት እዩ ብምባል ገሊጽዎ። ማንቸስተር ሲቲ ኣብ ናይ ሎሚ ዓመት ስፖርት ንፈለማ እዋን እያ ብመጋጥምታ ን90 ደቂቕ ሸቶ ከይተመዝግብ ተዓጊታ ኣምስያ። ዝሓለፈ ሰሙን ብሃደርስፊልድ ታውን ስዕረት ዝተቐበለት ማንቸስተር ዩናይትድ ናብ ስዋንሲ ሲቲ ብምጋሻ ጸወታ ኣሰላሲላ። ቅድሚ ዕረፍቲ ማንቸስተር ዩናይትድ ኣብ መበል 21 ደቂቕ ካብ ሊንጋርድ ሸቶ ምርካብ መሪሓ ንዕረፍቲ ወጺኣ። ድሕሪ ዕረፍቲ ዩናይትድ ኣብ መበል 59 ደቂቕ ካብ ሊንጋርድ ካልኣይቲ ሸቶ ምርካባ 2-0 ተዓዊታ። ኣብዛ ግጥም መበል 400 ናይ እንግሊዝ ጸወቱ ዘካየደ ኣሰልጣኒ ማንቸስተር ዩናይትድ ጆዜ ሞሪኖ ድሕሪ ጸወታ ኣብ ዘካየዶ ጋዜጣዊ መግለጺ፣ ቁመናና ጽቡቕ እዩ ነይሩ፣ ስጡም ዝኾነ ኣገባብ ኣጸዋውታ ብምንጽብራቕ ንጸወታ ተቖጻጺርና ኢና ነይርና። ተዓዊትና ምውጻእና ኸኣ ተሓጒሰ ኣለኹ ክብል ተዛሪቡ። ኣርሰናል ኣብ ሜዳ ንኖርዊች እያ ኣንጊዳ። ኖርዊች ኣብ መበል 34 ደቂቕ ካብ ዶሼ ማርፊ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣርሰናል ኣብ መበል 85 ደቂቕ ካብ ወዲ 18 ዓመት ኤዲ ኔኪታ ምስ ኖርዊች ተመዓራርያ ሸቶ ረኺባ። ኣርሰናል ኣብ ተወሳኺ ግዜ ሕጂ እውን ካብ ኔኪታ ሸቶ ረኺባ 2-1 ብምዕዋት ከኣ ናብ ርብዒ ፍጻመ ሓሊፋ ኣላ። ኣብዛ ጸወታ መበል 85 ደቂቕ ተቐይሩ ናብ ሜዳ ዝወረደ ኤዲ ኔኪታ ብዝሰርሖ ቅያ ይውደስ ኣሎ። ኣሰልጣኒኡ ኣርሰን ቨንገር ብዛዕባ ኔኪታ ክዛረብ ከሎ፣ ኣብ መወዳእታ ብሸሞንተ ኣጥቃዕቲ እየ ክጻወት መሪጸ። ናብ ሜዳ ዘውረድክዎ ኸኣ ሸቶ የድልየና ስለ ዝነበረ እዩ። ኔኪታ ንዓና ናብ ዝቕጽል ጸወታ ዘሕልፋ ሸቶታት ከመዝግብ ምኻሉ ፍሉይ ነገር እዩ። ተስፋ ገብር እዚ ተጻዋታይ ኣብዛ ክለብ ንነዊሕ ክጸንሕ ክብል ተዛሪቡ። ኣብ ካልእ ግጥማት ዝተመዝገበ ውጽኢት ምስ እንምልከት፣ ሌስተር ንሊድስ ዩናይትድ ከምኡ ድማ ቦርማውዝ ንሚድልስብሮ ብተመሳሳሊ 3-1 ክስዕራ እንከለዋ፣ ኣብ ፕሪምየር ሊግ እንግሊዝ ኣብ ድሕሪት ትርከብ ክሪስታል ፓላስ ብብሪስቶል 4-1 ተረቲዓ። ግጥማት ካራባኦ ሎሚ ምሸት ብክልተ ጸወታታት ቀጺሉ ከምሲ እዩ። በዚ መሰረት ቸልሲ ምስ ኤቨርተን፣ ቶተንሃም ከኣ ኣንጻር መራሒት ላሊጋ ዘላ ባርሴሎና ናብ ሪያል ሞርሲያ ተጓዒዛ ተጻዊታ። ቅድሚ ዕረፍቲ ካብ ፓኮ ኣልካሰር፣ ድሕሪ ዕረፍቲ ካብ ዴሌፊዩን ጆዜ ኣርናይዝን ብዝረኸበተን ክልተ ሸቶታት 3-0 ተዓዊታ ወጺኣ። ቫሌንሽያ ናብ ሪያል ዛራጎዛ ጌሻ እያ ተጻዊታ። ድሕሪ ዕረፍቲ ካብ ሮድሪጎ ከምኡውን ብመንገዲ ፍጹም ቅላዕ ካብ ፓሬኾ ብዝረኸበተን ሸቶታት 2-0 ስዒራ። ሴቪያ ምስ ካርታኼና ኣብ ዘካየደቶ ጸወታ ካብ ፓብሎ ሳራቢያን ኮሪያን ከምኡውን ሙሪኤል ብዝረኸበተን ሰለስተ ሸቶታት 3-0 ተዓዊታ። ብጀካዚ ሪያል ቤቲስ ንካዲስ 2-1፣ ኑማኒስያ ንማላጋ 2-1፣ ዲፖርቲቮ ኣላቨዝ ንገታፈ 1-0 ብዝኾነ ውጽኢት ምርታዕ ናብ ዝቕጽል ዙርያ ሓሊፈን ኣለዋ። ግጥማት ኮፓ ዴል ሬ ሎሚ ምሸት እውን ብሓሙሽተ ጸወታታት ክቕጽል እዩ። ግጥማት ሰሪኣ ኢጣልያ ትማሊ ሰሉስ ምሸት ብሓደ ጸወታ ቀጺሉ ኣምስዩ። ኢንተር ሚላን መሪሕነት ካብ ናፖሊ ተቐቢላ። ኢንተር ሚላን ኣብ ሜዳ ምስ ሳምፒዶርያ ተጻዊታ። ፈለማ ኢንተር ሚላን ኣብ መበል 18 ደቂቕ ካብ ስክሪንያር ሸቶ ምርካብ መሪሕነት ናይቲ ጸወታ ሓዘት። ሓለቓ ክለብ ኢንተር ሚላን ኢካርዲ ኣብ መበል 32 ደቂቕ ካልእ ሸቶ ብምውሳኹ ጸወታ 2-0 ዕረፍቲ ኣኺሉ። ድሕሪ ዕረፍቲ ኢካርዲ ኣብ መበል 54 ደቂቕ ንክለቡ ሳልሰይቲ ሸቶ ኣመዝጊቡ። ድሕሪ እዛ ሸቶ ዝተበራበረት ሳምፒዶርያ ኣብ መበል 64 ደቂቕ ካብ ኮዋናኪ ሸቶ ምርካብ ንውጽኢት ኣጽበበቶም። ኣብ መበል 85 ደቂቕ ሳምፒዶርያ ካብ ካጊያሬላ ካልኣይቲ ሸቶ እኳ ተረኽበት፣ ካብ ስዕረት ክትናገፍ ግን ኣይከኣለትን፣ 3-2 ተረቲዓ። ግጥማት ሴሪያ ኢጣልያ ሎሚ ምሸት ብትሽዓተ ጸወታታት ቀጺሉ ከምሲ እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።